ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 14 ለካቲት 2023 ኣብ ዝተዳለወ ዜናታት፣ ፕሬዚደንት ኢትዮጵያ ሳህለ ወርቅ ዘውደ ብዛዕባ ጉዳይ ኦርቶዶክሳዊት ቤተ ክርስቲያን ኢትዮጵያ መግለጺ ምሃባ፣ ናብ ከተማ ኣዲስ ኣበባ ኣምሪሖም ዝነበሩ ተጓዓዝቲ ናብታ ከተማ ከይንኣቱ ተኸልኪልና ክብሉ ጥርዓን ምቕራቦም፣ ናብ መቐለ ሓንቲ በጦሎኒ ሰራዊት ፌደራል ምእታዋ፣ ኣሜሪካ ኣብ ሶማል ኣብ ልዕሊ ዕጡቓት ኣልሸባብ መጥቃዕቲ ምግባራን፣ ሩዋንዳ ብመንገዲ ስታርሊንክ ዝቕርቦ ቴክኖሎጂ ንተምሃሮኣ ኣገልግሎት ኢንተርኔት ክትቅርብ ምውሳናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሃይማኖት ጉዳይ ኣቦታትን ኣመንትን እዩ ክትብል ፕሬዚደንት ኢትዮጵያ ሳህለ ወርቅ ተዛሪባ። ፕሬዚደንት ኢትዮጵያ ሳህለ ወርቅ ዘውደ ጉዳይ ሃይማኖት ጉዳይ መራሕቲ ሃይማኖትን ሰዓብትን ምዃኑ ገሊጻ። ፕሬዚደንት ሳህለ ወርቅ ዘውደ ምስ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ኣቡነ ማትያስ ኣብ ዝሓለፈ ሰንበት ተራኺቦም ከም ዝዘተዩ ተገሊጹ ኣሎ። ኣብ ዝሓለፈ ሒደት ሰሙናት ብሰንኪ እቲ ኣብ መንጎ ኣቦታት ቤተ ክርስቲያን ዝተፈጥረ ኣፈላላይ ኣብ ዝተፈላለየ ከባቢታት እታ ሃገር ቅልውላው ዝተፈጥረ ኮይኑ፣ ቤተ ክርስቲያን ድማ መንግስቲ ዝግበረሉ ትጽቢት ኣይፈጸመን ብዝብል ክትነቅፍ ጸኒሓ እያ። በዚ ምኽንያት ሰባት ከም ዝተጎድኡን ብዙሓት ኣብ ትሕቲ ቀይዲ ከም ዝኣተዉን ተሓቢሩ ኣሎ። ነዚ ስዒቡ ኣብ መወዳእታ ዝሓለፈ ሰሙን ኣብ መንጎ መንግስትን መራሕቲ ቤተ ክርስቲያንን ዘተ ምክያዱ ዝዝከር እዩ። እታ ፕሬዚደንት ብሶኒ ኣብ ወግዓዊ ማሕበራዊ መራኸቢታት ገጻ ኣብ ዝጠቅዓቶ መልእኽቲ፣ በቲ ዝጠፍአ ህይወት ሓዘነይ ገሊጸ እየ ብምባል፣ እምነታት ንኣመንቶም ናይ መወዳእታ ዕርድታት እዮም ኢላ። ዓሌትን ሃይማኖትን ንፖለቲካ ምጥቃም ከም ዘይግባእ ዝገለጸት እታ ፕሬዚደንት፣ ጉዳይ ሃይማኖታት ጉዳይ ኣቦታት እቲ እምነትን ኣመንትን እዩ ኢላ። መንግስቲ ብዛዕባ ኩነታት ኦርቶዶክሳዊት ቤተ ክርስቲያን ብጀካ እቲ ቤት ጽሕፈት ጉዳያት ኮሙኒኬሽን ዘውጽኦ መግለጺ፣ ብሰበ ስልጣን ይኹን ብሚድያታት መንግስቲ ዛጊት ዝተባህለ የለን። ፕሬዚደንት ሳህለ ወርቅ ዘውደ ድሕሪ ቀዳማይ ሚኒስተር ኣብታ ሃገር ንሰሙናት ከቢድ ጉዳይ ኮይኑ ዝጸንሐ ቅልውላው ቤተ ክርስቲያን ኣመልኪታ ብግልጺ ዝተዛረበት ካልኣይቲ ዝለዓለ ስልጣን ዘለዋ ሰብ እያ። እታ ፕሬዚደንት ኣብ መልእኽታ፣ ዘተ ዘይግበረሎም መሰረታዊ መሰላት ዜጋታት ዝኾኑ ልዕልና ሕጊ፣ ምኽባር ሕጊ፣ ተሓታትነት፣ ናጽነት ኣተሓሳስባ፣ መሰል ምርካብ ሓበሬታ ወዘተ ኣብ ሓደጋ ከይኣትዉ ክንጥንቀቕ ኣለና ኢላ። ፕሬዚደንት ሳህለ ወርቅ ዘውደ፣ እዛ ሃገር ካብቲ ዝጸንሓቶ ሕሰም ኣብ ዘይወጻትሉ እዋን፣ ኣብ ልዕሊ ህዝቢ ዝወረደ ስምብራት ኣብ ዘይተዓረየሉ እዋን፣ ካብ ንሓድሕድካ ምምኽኻርን ምዝራብን ወጻኢ ካልእ ኣማራጺ ኣይረኣየንን። ህይወት ሰባት ዝወሰደ ግጭታት ኣይተኣልየን። ዜጋታት ተመዛቢሎም፣ ሚልዮናት ድማ ሰብኣዊ ሓገዝ ይደልዩ ኣለዉ ኢላ። ቀዳማይ ሚኒስተር ኣብይ ኣሕመድ ብወገኑ ኣብ ዝሓለፈ ቀረባ እዋን መንግስቱ ኣብቲ ጉዳይ ኢዱ ከም ዘይእቱ፣ ኣባላት ካቢነ ሚኒስተራት ድማ ኣብቲ ጉዳይ ክሳተፉ ከም ዘይብሎም ብዛዕባ እቲ ጸገም ኣብ መንግስታዊ ቴሌቪዥን ኣብ ዘካየዶ ቃለ መሕትት ተዛሪቡ ነይሩ እዩ። እቲ ቀዳማይ ሚኒስተር ኣብ ዘስምዖ መደረ፣ ንቤተ ክርስቲያን ኣቖጢዑ ሓያል ግብረ መልሲ ክትህብን ሰዓብታ ተቃውሞ ከስምዑን ክትጽውዕ ገይርዋ እዩ። ብመሰረት ጸብጻብ ኮሚሽን ሰብኣዊ መሰላት ኢትዮጵያ፣ ብሰንኪ ኣብታ ቤተ ክርስቲያን ዘጋጠመ ቅልውላው ብውሕዱ ሸሞንተ ሰባት ብሓይልታት ጸጥታ ክሞቱ እንከለዉ፣ እታ ቤተ ክርስቲያን ግን እቲ ቁጽሪ ኣዝዩ ዝለዓለ ምዃኑ እያ እትገልጽ። እዚ ከምዚ ኢሉ እንከሎ ድማ፣ ጠበቓታት ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ብኣማኢት ዝቑጸሩ ሰዓብታ ከም ዝተኣስሩን መብዛሕትኦም ድማ ናብ ወተሃደራዊ መዓስከር ኣዋሽ ሰባት ከም ዝተወስዱን ገሊጾም። ኣቦ መንበር ዓብዪ ኮሚተ ጠበቓታት እታ ቤተ ክርስቲያን ኣያለው ቢታነ፣ ክሳብ ሕጂ ብዘለዎ ሓበሬታ ቁጽሪ እቶም ኣብ ትሕቲ ቀይዲ ዝኣተዉ ኣመንቲ ልዕሊ 200 ከም ዝኾኑ ተዛሪቡ። ይኹን እምበር፣ እቲ ብዝሒ ጌና ብንጹር ከም ዘይተፈልጠን ነዚ ዕላማ ዝተጣየሰ ኣካል ኣብ ዝቕጽሉ መዓልታት ዝርዝር ሓበሬታ ከም ዘቕርብን ወሲኹ ገሊጹ። ናብ ኣዲስ ኣበባ ዝኸዱ ዝነበሩ ተጓዓዝቲ ናብታ ከተማ ከይንኣቱ ተኸልኪልና ክብሉ ጥርዓን ኣቕሪቦም። እዞም ናብ ርእሰ ከተማ ኢትዮጵያ ከተማ ኣዲስ ኣበባ ከይንኣቱ ተኸልኪልና ዝበሉ ተጓዓዝቲ ካብ ክልል ኣምሓራ ዝተበገሱ ከም ዝኾኑ ኣብቲ ጥርዓኖም ገሊጾም ኣለዉ። ንማዕከን ዜና ሬድዮ ኣሜሪካ ርእይቶኦም ዝሃቡ እዞም ተጓዓዝቲ ንክልል ኣምሓራን ኦሮምያን ኣብ ዘራኽብ ከባቢ ጎሃ ጽዮን ክንበጽሕ እንከለና ክዳን ፍሉይ ሓይሊ ክልል ኦሮምያ ዝተኸድኑ ዕጡቓት ክንምለስ ገይሮምና ኢሎም። እቶም ተጓዓዝቲ ወሲኾም ክልተ መዓልቲ መንነት ወረቐት ክልል ኣምሓራ ንዝሓዙ ጥራይ ፈልዮም ይመልሱ ከም ዝነበሩን ካብ ዝሓለፈ ዓርቢ ነጀው ግን ንኹሎም ተጓዓዝቲ ከም ዝኸልከሉ ተዛሪቦም። ኣብዚ ሰዓት እዚ እውን ሓያለ ተጓዓዝቲ ይከላበቱ ኣለዉ ክብሉ ሓቢሮም ኣለዉ። ብዛዕባ እዚ ጉዳይ ሕቶ ዝቐረበሉ መንግስቲ ፌደራል ኢትዮጵያ መልሲ ካብ ምሃብ ተቖጢቡ ኣሎ። ምክትል ሓላፊ ቤት ጽሕፈት ጸጥታ ምምሕዳር ክልል ኦሮምያ ኮሎኔል ኣበበ ገረሱ ግን ዝተዓጽወ መንገዲ የለን ክብል ነቲ ቀሪቡ ዘሎ ጥርዓን ክነጽጎ እዩ ተሰሚዑ። ኣሜሪካ ኣብ ሶማል ብዘካየደቶ ናይ ነፈርቲ መጥቃዕቲ ብውሕዱ 12 ኣባላት ኣልሸባብ ከም ዝቐተለት ካብ ፔንታጎን ዝተመሓላለፈ ዜና ኣመልኪቱ። ማእከላይ እዚ ኣሜሪካ ኣብ ኣፍሪቃ ማለት ኣፍሪኮም ኣብ ዘውፅኦ መግለጺ፣ እቲ ካብ ከተማታትን ዓድታትን ምሕድግ ኣብ ዝበሎ ቦታ ዝተፈጸመ ናይ ነፈርቲ መጥቃዕቲ ብፈደራላዊ መንግስቲ ሶማል ዝተጸውዐ ምንባሩ ኣፍሊጡ። ኣሜሪካ ኣብ ሶማል ኣብ እተካይዶ ናይ ነፈርቲ መጥቃዕቲ ብተደጋጋሚ ኣብ ልዕሊ ሲቪላውያን ነበርቲ ማህሰይቲ ክወርድ ምጽንሑ ዝፍለጥ ኮይኑ፣ ኣብዚ ብዓርቢ ዝወፀ መግለጺ ግና ዝኾነ ሲቪል ከም ከም ዘይተቐትለ ፔንታጎን ኣመልኪቱ። መንግስቲ ሶማል ምስ ጎረባብቲ ሃገራትን ዓቃብ ሰላም ሕብረት ኣፍሪቃን ብምትሕብባር ንኣልሸባብ ካብታ ሃገር ንምድምሳስ ዘመተ ኣብ ዘካይደሉ ዘሎ እዋን፣ ሕቡራት መንግስታት ኣሜሪካን ቱርክን እውን ናይ ኣየር ደገፍ ክህባ ጸኒሐን እየን። ኣሜሪካን ቱርክን ፍሉይ ኣሃዱ ሰራዊት ሶማል ኣብ ምምስራት እውን ናይ ወተሃደራዊ ስልጠና መደባት ከካይዳ ጸኒሐን ኣለዋ። ብ2 ሕዳር ኣብ መንጎ መንግስቲ ፈደራልን ትግራይን ብዝተገብረ ስምምዕ መሰረት፣ ሰራዊት ፈደራል ናብ ከተማ መቐለ ኣትዩ ከም ዘሎ ተገሊጹ ዝነበረ ኮይኑ፣ ሕጂ ድማ ንማዕከናት ዜና ቢቢሲ፣ ኒውዮርክ ታይምስን ካልኦትን ዝኣመሰላ ካብ ምብራቕ ኣፍሪቃ ጸብጻባት ዘመሓላልፍ ጋዜጠኛ ሲሞን ማርከስ ጽሒፍዎ ኣብ ዘሎ ሓበሬታ፣ ኣብ መቐለ ሓንቲ ቦጦሎኒ ሰራዊት ፈደራል ዓስኪራ ከም ዘላ ሓቢሩ። እቲ ጋዜጠኛ ኣብ ጽሑፉ፣ እታ ናይ ሰራዊት ፈደራል ቦጦሎኒ ብዕለት 10 ለካቲት ኣብ መቐለ ቦታኣ ከም ዝሓዘት ገሊጹ ኣሎ። እቲ ጋዜጠኛ ኣስዒቡ፣ እዚ ፍጻመ ካልእ ኣገዳሲ ምዕራፍ ናይቲ ኣብ ዝሓለፈ ወርሒ ሕዳር ዝተፈረመ ስምምዕ ሰላም እዩ ክብል ሓቢሩ። እቲ ኣብ ፈለማ ወርሒ ሕዳር 2022 ኣብ ፕሪቶርያ ዝተበጽሐ ስምምዕን ብድሕሪኡ ኣብ ናይሮቢ ከምኡ ድማ ኣብ መቐለ ዝተበጽሐ ምርድዳኣት ኣብ ባይታ ይትግበር ከም ዘሎ እዮም ክልቲኦም ወገናት ዝገልጹ ዘለዉ። ከም መቐጸልታ ትግባረ ናይቲ ስምምዕ ድማ፣ ሰራዊት ምክልኻል ኢትዮጵያ ነቲ ካብ ሓይልታት ትግራይ ዝተረከቦ ከበድቲ ብረታት ካብቲ ዝተኣከበሉ ቦታ ዘንቀሳቐሰ ኮይኑ፣ ኣብ ዝሓለፈ ቀረባ መዓልታት ድማ ጌታቸው ረዳ፣ ሌተና ጀነራል ጻድቃን ገብረትንሳኤ፣ ኣምባሳደር ወንድሙ ኣሳምነው፣ ሌተና ጀነራል ታደሰ ወረደን ዝርከብዎም ላዕለዎት መራሕቲ ትግራይ ዝርከብዎ ልኡኽ ናይ ትግራይ ምስ ቀዳማይ ሚኒስተር ኣብይ ኣሕመድን ምክትሉ ሚኒስተር ወጻኢ ጉዳያትን ደመቀ መኮነን ዝርከብዎም ላዕለዎት ሰበ ስልጣን መንግስቲ ፈደራል ብኣካል ተራኺቦም ነይሮም እዮም። ብኣሜሪካዊ ቢልዮኔር ኢሎን ማስክ ዝውነን ስታርሊንክ ተባሂሉ ዝፍለጥ ብመንገዲ ሳተላይት ምስ ኢንተርኔት ዘራኽብ ትካል ኣብ ኣፍሪቃ ክዝርጋሕ ጀሚሩሉ ኣብ ዘሎ እዋን፣ ሩዋንዳ ኣስታት 500 ካብ ኣብያተ ትምህርታ ብመንገዲ እቲ ብሳተላይት ምስ ኢንተርኔት ዘራኽብ ቴክኖሎጂ ኢንተርኔት ክትቅርብ ወሲና ከም ዘላ ተገሊጹ። ሚኒስተር ቴክኖሎጂን ምህዞን እታ ሃገር ፓውላ ኢንጋቢረ ኣብ ዝሃበቶ ሓበሬታ፣ ብመንገዲ ስታርሊንክ ጌርካ ዝርከብ ኢንተርኔት ከም መፈተኒ ኣብ ዝተፈላለዩ ትካላት እታ ሃገር ክተኣታቶ ከም ዝኾነን፣ ካብቶም እዚ ቴክኖሎጂ ከም መፈተኒ ዝተኣታተወሎም ትካላት ድማ ሚኒስትሪ ትምህርቲ ብምዃኑ፣ ኣብቲ ሚኒስትሪ ኣስታት 500 ኣብያተ ትምህርቲ ንፈተነ እቲ ቴክኖሎጂ ክተኣታተወለን ምዃኑ ሓቢራ። እቲ ብኣሜሪካዊ ቢልዮኔር ዝውነን ስታርሊንክ ዝበሃል ትካል ኣብዚ እዋን ዳርጋ ኣብ ኩለን ሃገራት ኤውሮጳ፣ ኣሜሪካን ካናዳን ኣውስትራልያን ጃፓንን ብትሑት ወጻኢታት ቅልጡፍ ኢንተርኔት ክትረክብ ዘኽእል ኮይኑ፣ ኣብ ኣፍሪቃ ድማ እዚ ቴክኖሎጂ ዝሰርሓላ ሃገር ናይጄርያ ኮይና እያ ጸኒሓ። ሕጂ ግና ሩዋንዳ ካብዚ ዓመት እዚ ጀሚራ ስታርሊንክ ኣብ ሃገራ ክሰርሕ ምዃኑ ኣፍሊጣ ዘላ ኮይና፣ ብመሰረት ኣብ ወግዓዊ መርበብ ሓበሬታ ስታርሊንክ ዘሎ ካርታ ድማ ኣብ መብዛሕተን ሃገራት ኣፍሪቃ እቲ ትካል ንጥፈታቱ ሎሚ ዓመት ወይ ዝመጽእ ዓመት ክጅምር ምዃኑ እዩ ዝገልጽ። ይኹን እምበር ናይ ስታርሊንክ ኢንተርኔት ንምርካብ ካብቲ ትካል ዝግዛእ መሳርሒታት የድልየካ እዩ። ሩዋንዳ ከኣ እዚ መሳርሒታት ናብ ሃገራ ክኣቱ ብምፍቃድ ድሮ ኣብ 500 ኣብያተ ትምህርታ ተምሃሮ ኢንተርኔት ዝረኽብሉ ፈተነ ክተካይድ እያ። እዚ ፈተነ ዕዉት እንድሕር ኮይኑ ድማ ብመንገዲ ስታርሊንክ ዝርከብ ኣገልግሎት ኢንተርኔት ፍቑድ ክኸውን ምዃኑ እዩ ተገሊጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።